በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦርቶዶክስ ተዋሕዶ ቤተክርስቲያን ኤርትራ ሀገራት እስካንዲነቭያ ኤሪትሪያን ኦርቶዶክስ ተዋሕዶ ቸርች ዲሰስ ኦፍ ስካንዲነቭያ ወጥራ ሀደ ዕድመን ዝገበሩ ወይ ድንያም ቀሽሬንን ከብኡውን ኩሎም ኣቦታትን ካህናትን ብሰብ ኩሎም ምእንቲ ሓንቲ ኤርትራ ዝተሰውሩ ሰማዕታት ኤርትራን ምእንቲ ስለ ሃገሮምን ዝጣውቁ ላዕለወስ ሓለፍትን ሰራዊትን ጋዜጠኛታትን ህዝብን ናይ ኣክል መልእኽቲ ሎሚ ዕለት 21 2019 ነመሓላለፍ ኣብ መላእ ዓለም ተበቲኩ ዘለኹም ክቡራን ኤርትራውያን ኣሕዋተይ ኣሓተይን ኣቐዲመ ካብ ማዕሙቕ ልበይ ዝለቐለ መንፈሳዊ ሰላምታይ የቕረብኩም። ቀፂለ ሎሚ ኣብ ዝገጽ ናይ ፌስቡክ ተረኺበ ዘለኹ ነቲ ብቅዱሳት ኤርትራውያን ተበገሰ ይኣክል ዝብል ድምፅኻ ብምስማዕ ዝካየድ ዘሎ ቃልሲ ደገፈይ ንምሃብ ኣብ ጎኒ ውፅዕ ህዝበይ ጠጠው ኢለ ምህላወይ ንምግላፅ እዩ። ብዘይ ምግላን ኣብ ስደት ምስተፈማይ ተሰደን ዕልና ዘለዎ ህዝበይን ኮይነ ዓገብ ካብ ምባል እኳ እንተዘይቋረፅኩ ሕጂ ድማ ንኩላ ና ኤርትራውያን እቲ ጥርንፍ ናብ ሓደ እተምፅእን ይኣክል እትብል ቃል ስለ ዝተፈጥረት ንዓዓ ከም ህዝበይ ደግማ ገምፃን ኣብዚ ተረክበሎ ክቡራን ኤርትራውያን ሕጊ ጎደለ ንኻ ተበደለ ምባል ካብ ወረድና ኣትሒዙ ፀንሐን ሓደ ጉዕን ኣእምሮ ዘለዎ ሰብ ክዛረቦም ዝግባእ ቅዱስ ሓሳብ እኳ እንተነበረ ንዓና ኤርትራውያንና እቲ ኣብ ሃገርና ዘሎ ርጉም ስርዓት ካብ ዝደገበና ግዜ ኣትሒዙ ኣብ ክንዲ ካልኦት ምዝራብን ንዝበደለ ዓገብ ምባልን ከም ነውርን ኣፀያት ነገር ተቐፂሩ ምስምሑ ካብ ኩላትና ስሙር ኣይኮነን። ሎሚ ነታን ዓመታት ኣስርና ዝነበረ ናይ ፍርሕ መንፈስ ሰርና ይኣክል ክንብል ምኽኣልና ዓብ ስጉምቲ እዩ እሞ እንኳዕ ነዚ ክንብል ኣኻለና ክብል ይፈቱ። ክቡራት ኤርትራውያን እስከ ከብሰብ ንሕሰብ እሞ ከብሰብ ድማ ውሳነ ንውሰድ። ኤርትራ ሃገርና ድሕሪቲ ህወታ ሸሓት ኣሕዋትና ንሓታን ዝወሰደ መሪርን ነዊሕ ንብረታዊ ቃልሲ ሓንሳብን ሓዋር ዱላውነትን ነፃ ሃገር ኮይናስ ከም ኩለን ነፃ ሃገራት ዓለም ኣባል ውድብራት ሃገራት ክትከውን በቂዓ እንተኾነ እቲ ጉዕዞ ናፅነት ከምቲ ህዝቢ ኤርትራ ዝተመነዮ ንኸይቅፅል በቶም ውሑዳት ደም ዘይብሎም ጠላማ ስለዝተቆፅየ እንሆ ኣብ ክትዛረበሉ ዘፀግም ዘይንብላ ናብራ ንርከባሉ እቲ ኣብ ኮረሻ ስና ተወጡ ዘሎ ፀረ ኤርትራውያን ዝኾነ ብድለ ህገት ዝነበረ ክብርታትና ባህልታትና ኣፅዩ ክብሪ ዘይብሎም ፅቡቕን ሕማቕን ዝተሓወሱ ህዝቢ ክንከውን ካብ ዝፈርደና ዓመታት ኣውፅኡ ዘሎ እዚ ጉጅለ እዚ ባይቶ ኣይእክብን ጥዋም ኣያተግብርን ኢሉ ብምሕንጋል ሃገር ብሃገራ ናብ ዘይተወፀሉ ተኸላ ክመርሓ ዝገምፅና ሕጂ ከዓ ነታ ደም ብሉፃዕ ዝተረጋገፀ ዶባን ወሰናታን ዘለዎ ሃገር ኣብ ዋጋ ዕዳጋ ንምታው ኣብ ፈቐዱ ህዝቢ ዘይፈልጦ ውዕላት ክፈራረም ንዕዘብ ኣለና። ክቡራን ኤርትራውያን እዚ ጠላም ጉጅለ ሃገርና ከም እንደገና ኣብ ገዛእቲ ተረክባ ኣብ ዝጓየሉ ዘሎ እዋን ተራራትና ናይ ኤርትራውያን ከ እንታይ እዩ ክኸውን ዝግባእ? ከም ህዝቢ እንተዘይተጠሪፍና ምእንቲ ልእላውነትናን መሰላትናን ዝማጎተልና ኣካል ከምዘየለ ምስትብሃል ኣዝዩ ኣገዳሲ እዩ። እምበኣር እዚ ብብዙሓት ተባዓደቂ ሃገር ዝተጠቕሰ ዝጥቀስ ዘሎ ናይ ሃገርና ብሓል ዝብል ናይ ኣክል ፃውዒ ኣፍረን እንትበፅዕ ብዘይ ብፍላይ ኩምና ደቂ ሃገር ሕጂ ሓቢርና ኩኖ ይኣክል ምባእ ነዚ ስርዓት ኣብ መላይን ብላውነት ሃገርና ኣመሓስብ ብግብሪ እንስርሓሉ ታሪካዊ መድረክ ኣቲና ከም ዘለና ብምርዳእ ነዚ ቅዱስ ተግባር ብዓወት ምዝዛም ሃየተጠሪፍና ዕማምና ነሰላሰብ መፀዋዕታ ንካህናትን ዲያቆናትን ኦርቶዶክስ ተዋህዶ ቤተክርስትያን ኤርትራ ዝኸበርኩም ኣቦታተይ ካህናት ኣሕዋተይ ዲያቆናት ኣብዚ ከም ሃገር ህዝብን ኣብ ሓደጋ እትናም ዘለና መድረክ መራሕቲ ሃይማኖት ህዝቢ ንኸይፈላለን ተስፋ ከይቆርፅን በታ ኣምላኽ ዝሃበና ጥብን ህዝብና ከነቃንዕን ኣንቶን ተረክዞም መለኮታዊ ፃውዒ ተዋሂብና እዩ። ይሁን እምበር እቲ ኣብ ሃገርና ዘሎ ነቲ ንዘመናት ዘይተደፍለ ስርዓት ቤተክርስትያን
ክርስቲያና በመታሩ ቅዱስ ፓትርያርክ አብስሪየ በመታሩ ነው ህዝብና ተፋፋሚ ይውልደ ገሬና መንግስት ዘለና ያንደብር ገሬናና አውሽት ባይናና ንቃለትና በላ መከራና አምልዋ አብይራ ንጻውልናና እጅግና ነጥብ ፀሐይ በእጥሪ ጎሪዝ ሆነ ኢል አታውነት መንግስቲ አቤተ ክርስቲያን ዘይድኒ ምክንያታት እናፈቀና ቤተ ክርስቲያን ካምንዳ ታሊና ቅዱስ ፓትርያርክ አንቶኒዮስ ይፈትበና በአውዳ ሆንዛርብን ያአክል ብልን ሰዓብ ሀጂ ዝብል እምነት አለን በተሐረሰነ ውን የቤተ ክርስቲያን ንቃል ታበና ናወኩም ዘኦርቶዶክሳውያን ህዝቢ ዝበታትን ፍጥታት ወንዳል ህዝብ ተዋሃዶ በሐደ ወንዙ ዘዓበ ጸጎም ተደበት አሊ እንተሳል ናፈጠኩም ነታ ቤተ ክርስቲያን ንቃል ተዋደሩ አከራ በዛ አጋጣሚ ያአክል ኩብል ይደል አሞዳታ ሁሉ ኤርትራ አውስን ወጻን ከምዚ አብትምት ኤርሚያስ ምዕራፍ 30 ቁጥር 8 በታማዓት ዲአነቲ አክሳልም ዘሉ አርዑት ክሶብሩ እየ ነቲ ምሰሪውን ትበቱ እየ ለህለግ ንጓኖ አይኩጉዙን ዮም አነ እግዚአብሔር ዛሪ አለሁ ዝወሮ መከራና ወዳታ ከምዘሮ ወዲና ነታ ጥላት መጽ ሰላም ተስፋ እናተጸበና እዚ ንጎብሮ እንህ ሁሉ እንገብል ጻውዒታይ ይቀርብ ናያክ መልእክቲ ቅዱስ ፓትርያርክ አሰና ምሳሌ ያክል ንጹሃት ደቀ ሀገር ዘይፈቲ ምስቃ ያክል ካህናት ብረት ሀዙባን ያክል ገዳማት ኤርትራ ምፍራስ ያክል ሀገርን ህዝብን አባባዕላጋምታብ ያክል ሀገር ዘጥፍ ዘሎ ስርዓት ምድጋፍ ያክል ከምህዝቢ ኤርትራ ምፍርላይና ያክል ስጥታት እንታገደሰ ምባል ያክል ነንሕርድና ምውልጃ ያክል ንጹሃት ደቂ ሀገር አወዳውድ አፍሪካ ምስቃ ያክል ሀገርን ህዝብን አባባዕላጋምታብ ያክል ንህዝቢ ከምዝጠፍእን ከምዝበርስ ምባል ያክል ለሃይማኖት ምብትላን ምፍላይን ያክል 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 ኣብዚኣ ድማ ከም መሓላት ባዘዘላ ብናተይ ማለት እዩ ምስ ማሓበር ኮይነ ብናተይ ተበቅሶም ንህዝቦም ጠሪፎም ምእንቲ ርዳውነት ኤርትራን ደጋም ሰማይታት ኤርትራን ናይ ኣክል መልእኽቲ ከድምፁ ዝዕድሙም ከዓ ኩሎም ካህናትን ዲያቆናትን ኣብ ሽወደን ዝርከቡ ኮይኑ ብፍላይ ከዓ ቁፅሪ ሓደ ነቦይ ቀሺ ኣስበሎም ካብ ደብረ ማርያም ደታ ዝተኮሎም ቤተክርስትያን ካልኣይ ነቦይ ቀሺ ዑባይ ክዳነ ካብ ደብረ ስላሴ የቶበሪ ቤተክርስትያን ሳልሳይ ነቦይ ቀሺ ጴጥሮስ ካብ ሆረሳን ደብረ ገብረ መንፈስ ቅዱስ ቤተክርስትያን እግዚኣብሔር ሃገርና ይባለ ስብሐት ለእግዚአብሔር ቁሩራዊ ድንግል ወለመስቀሉ ክቡር አሜን። እሺ ወደ ፊላን እሺ ካብ ሀገረ ሽወደን ካብ ቤተ ክርስቲያን ደብረ ግዛን መድኃኔ ዓለም ንዑዘባ ኦኬልቦ ስዊድን